ሰላም ጥዕና ሃበለይ ናይ ዛንታና ዩቱብ ቤተሰብ ከመይ ኣለኹም? እግዚአብሔር ይመስገን ኣነ ብጣዕሚ ሰላም እየ። ብዘለኹምዎ ሰላምን ጥዕናን ይምነየልኩም። ደስ ይብል እምበር እዚ ቻናል ሓድሽ እዩ ላይክ፣ ኮሜንት፣ ሼር፣ ሰብስክራይብ ብምግባር ቤተሰብ ኩኑ። ኣብ መሃር እዩ ዝበልክዎ ትሕዝቶታት ሒዘ ክመፅእ እየ ምትብባዕኹም ኣይፈለየኒ። ደስ ይብል እምበር ሎማዓንቲ ሓደ ብጣዕሚ ኣምሃር እዩ ዝበልክዎ ዛንታ ሒዘልኩም መፅእ ኣለኹ። ክሳብ መጨረሻ ሓቢርኩምኒ ክትከታተሉ እንዳዓደምኩ እየ። ሰናይ ምክታል። ናይ ሎማዓንቲ ዛንታ ቃልካ ዘይትፍፅም እንተኮይንካ ቃል ኣይትእቱ ዝብል እዩ። ኣብ ሓንቲ ኣዝያ በረድ ዝበዝሓ ሰፈር እዩ። ሓደ ዝሸንገሉ ኣቦ ኮፍ ኢሎም ነይሮም። ናይቲ ከባቢ ሃፍታም ዝኾነ ሰብኣይ ድማ ይምልከቶም። ከምዚ ክብል ድማ ሓተቶም፣ ኣብዚ ቁሪ ዝኾነ ቦታ ተቐሚጥኩም ኣይቆረኩምን ጃኬት እውን ኣይብልኩምን። እቶም ኣቦ ድማ ከምዚ ክብሉ መለሱም፣ ኣይ ጃኬት እኳ የብለይን ቀደም ነይሩኒ በልዎም። እቲ ሃፍታም ሰብኣይ ድማ እንዳተገረመ በሉ ካብ ገዛ ሒዘልኩም ክመጽእ እየ ክብል ቃል ኣተወሎም። እዞም ኣቦ ድማ ብደስታ ተመሊኦም ክጽበይዎ ነገርዎ ከም ዝጽበይዎ ነገርዎ። ይኹን እምበር እዚ ሃፍታም ሰብኣይ ናብ ገዝኡ ምስ ኣተወ ብናይ ግሉ ስራሕ ተጸሚዱ ነዞም ኣቦ ይርስዖም። ምስ ሓደረ ካብ መደቀሲኡ ኣብ ዝለዓለሉ ግዜ ኣስታወሶም እና ጃኬት ሒዝሎም ከደ። ይኹን እምበር እቶም ኣቦ ብሓያል ቁሪ ሂወቶም ሓሊፎም እዮም ጸኒሖም። ኣብቲ ከባቢ ድማ ሓንቲ ወረቐት ጽሒፎም እዮም ዓሪፎም ከምዚ ይብል፣ ዘመብቕ ጃኬት ኣብ ዘይነበረኒ ሰዓት ነቲ ቁሪ ንምጽዋር ዓቕሚ ነይሩኒ። ነገር ግን ንኽትረድኣኒ ቃል ኣብ ልኣተኻለይ ወቕቲ ንቓልካ ተንበርከኩ እና ጥንካረ የሰኣንኩ። ቃልካ ዘይትፍጽም እንተደኣ ኮንካ ፈጺምካ ቃል ኣይትእቱ። ቃል ዝኣተኻሉ ሰብ ንስኻ ዋላ ረሳዓዮ ሸለል ወሎ እምበር ንሱ ክሳብ ሕዚ እናተጸበይካ ክኸውን ይኽእል እዩ። ናይ ሎማዓንቲ ዛንታ እዚኣ ትመስል ሕፅር ዝበለት እያ። ያው ብዙሕ ተሚርና ክንከውን ተስፋ ይገብር ኩሉ ግዜ ቃልና ቃል ብጣዕሚ ከቢድ እዩ። ስለዚ ቃል ንኣትዎ ነገር ዘይንፍጽሞ እንድሕር ኮይንና ቃል ክንኣቱ የብልናን ማለት እዩ። ናይ ሎማዓንቲ እዚኣ ትመስል ቀጻሊ ብኻልእ ፕሮግራም ክሳብ